أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي باسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ይውዕልኩም አነ እግዚአብሔር ይመስገን ክብሩ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ ከምኡውን ነታርህርተ ሊና ቅድስተ ቅዱሳን ንጽሕተ ንጹሓን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከምኡውን ኩሎም ቅዱሳና እግዚአብሔር አምላኽና ብዘኽበሮም መጠን ብዝሃቦም ቃል ኪዳንን ጸጋን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን 18 ጉንበስ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ ذكرى صادق لعالم يلو ذخرنا صادق نعالم يزنبر آمين كاب كل خفء زبلك الدحنو نقدسان تمحسنو آمين 18 قنبات انقعنا بتنته بعلى براقليتوسن منفس قدوس ناي صادقو أبا جي عرقي عمتها وناي عرفتي بعلن بسلام بصحنا بعلى براقليتوس ቅድሚ ሕጂ ከም ዝተመልከትናዮ ናይ ጎይታና ዓበይቲ በዓላቱ ክልተ ግዜ እዩ ንሱ ድማ ማለት ጥንተ በዓልን ናይ ቀመር በዓልን ተባሂሉ ድማ ይኽበር ሎሚ ድማ ቅድሚ 1973 ዓመታት ኣምላኽና መንፈስ ቅዱስ ኣብ ልዕሊ ቅዱሳን ሐዋርያት ከም ዝወረደ ንዝክር እዚ እስከመዩ እንተበሉ ኸኣ ሩሩህ ኣምላኽና ወልዲ ኢየሱስ ክርስቶስ ንዓና ክብል ካብ ልዑል መዓርጉ ወሪዱ ኣብ ማህፀነ ድንግል ማርያም ተጸኒሱ ብህቱም ድንግልና ተወሊዱ ብዘይካ ኃጢአት ብግዕዘ ህፃናት ዓብዩ ኣብ 30 ዘመኑ ተጠሚቁ ቅድስቲ ሕጊ ወንጌል ምሂሩ ብፍቃዱ መይቱ ብባህሪ ስልጣኑ ተንሲኡ ኣብ 40 መዓልቱ ኸኣ ይዓርግ ስለዚ ንደቀ መዛሙርቱ ናይ ቅዱስ መንፈሱ ጸጋ ተስፋ ንኸገብሩ ነጊርዎም ስለ ዝነበረ ካብ ዝትንስእ ኣብ 50 መዓልቲ ካብ ዝዓርግ ድማ ኣብ መበል 10 መዓልቲ እቲ ተስፋ ፈጸመሎም እመቤትና ቅድስት ድንግል ማርያም ድማ ደርሆ ንጨቃዊታ ብኽንፋ ከምትሕዝ ብሓደ ኣኪባ ንክብረ መንፈስ ቅዱስ ኣብቅዓቶም 127 ቤተሰብን ምስ ኣደ ጎይታ ክጽልዩ ከለዉ መንፈስ ቅዱስ በኣርኣያ ኣውሎ ንፋስ ወሪዱ ብኣምሳለ እሳት ሓደሮም ቅዱሳን ሐዋርያት ፈራሕቲ ዝነበሩ ደፈራት ኣረጊት ሕልና ዝነበሮም ሓደስቲ ኮኑ በኣእምሮ ጎበዙ ቋንቋ ተዛረቡ ምስጢር እውን ተርጎሙ ብቕጽበት ድማ ቡሉይ ምስ ሓዲስ ኣብ ውሻጠ ልቦናኦም ተመልአ ነዚ እዞም ሐዋርያት ቅዱስ መንፈስ ተቐቢሎም ንዓለም ብወንጌል ዕርፊ መስቀል ሓረስዋ ንኣልጫ ዓለም ጨው ኮይኖም ኣመቀርዋ ከይበቐቑ ድማ ክሳዶም ንሰይፊ ኣሕሊፎም ሃቡ ሻሁ መንፈሰ ነሲኦሙ ለላ ኣሃዱ ሐዋርያት ለሰቢክ ኣህጉራት ዓለም ኦዱ ሰማእትኒ ለህማም ነገዱ ከም ዝብል ደራሲ በዚ መዓልቲ ክልተ ነገራት ብትኹረት ይንገሩ ናይ መንፈስ ቅዱስ ናይ ባህሪ ኣምላኽነት ንሱ ካብ ኣብ ዝሰረጸ ቅድመ ዓለም ዝነበረ ብባህሪ ስልጣኑ ምስ ወልድን ማዕረ ዝኾነ ናይ ባዕሉ ፍጹም ኣካል ዘለዎ ፍጹም ኣምላኽና እዩ እሞ ነመስግኖ በረኸቱ ቸርነቱ ይሕደረና እቲ ካልኣይ ድማ ቅድስቲ ቤተ ክርስቲያን ኣብዛ ሓሰባ ወልዲ ብደሙ ዝቐደሳ መንፈስ ቅዱስ ብጸጋኡ ዘጽንዓ ናይ ክርስቲያን ኣማናዊት ሓድነት ከምኡውን ቤት እያሞ ሎሚ ብጉባኤ ተመስረተት ሸርነት ናይ መድኃኔዓለም ኣቦና ምስ ኩላትና ይኹን ኣሜን ኣባ ገዓርጊ በዛ ዕለት እውን ንኣባ ኣብርሃም ዓርኩ ዝኾነ ዝኸበረ ኣባ ገዓርጊ ዓረፈ እዚ ቅዱስ ድማ ናይ ክርስቲያን ወገን እዩ
ስድራ ቤቱ ድማ ሕያወት ጻድቃን እዮም። ኣብ ዝጎበዘ ግዜ ድማ ናይ ስድራኡ ከፍቲ ወይ ከዓ ኣሓ ዝሕሉ ጓሳ ኾነ። ኩሉ ግዜ ድማ ናይ ምንኩስና ልብሲ ክለብስ ምእንቲ ብልቡ ይምነ ነበረ። 14 ዓመት ድማ ኣብ ዝኾነ ግዜ ናይ እግዚአብሔር ጸጋ ኣላዒላቶ ኣባጊዑ ገዲፉ ናብ ኣስቄጥስ ገዳም ከደ። እንዳተጓዓዘ ከሎ ካብ ርሑቕ ናይ ብርሃን ምሰሶ ወይ ከዓ ዓምዲ ረኣየ እሞ ናብቲ ውሕጅ ምስ በጽሐ ናብኡ ከደ። ድሕሪኡ እቲ ናይ ብርሃን ምሰሶ ዓምዲ ካብኡ ተሰወረ። ነዚ ውሕጅ ኣብ ዝተሳገረ ግዜ ብሽማግለ ኣምሳል ሰይጣን ተገሊጹ ወደይ ስምዓኒ ፍለጥ ንስኻ ንልብሱ ቀዲዱ ኣቦኻ ረኣኽዎ ንሱ ከዓ ይሓዝንን ይበክን ኣሎሞ ተመሊስካ ናይ ኣቦኻ ልቢ ከተጸናንዕ ይግብአካ ናይ ዱር እንስሳ ነጢቑ ዝበልዓካ መሲልዎ ኣሎሞ በሎ። ኣባ ገዓርጊ ድማ ሰንቢዱ ሓደ ሰዓት ዝኣክል ቆመ። ድሕሪዚ ዝኸበረ ወንጌል ምሳይ ክኸውን ኣይግብኦን ወዲ መዝሙረይ ክኸውን ኣይክእልን እዩ ዝብል ቃል ሓሰበ። እዚ ኣብ ዝበለ ግዜ ሰይጣን ግን ከም ትኪ ኮይኑ ተበተነ። ኣባ ገዓርጊ ከዓ ሰይጣን ከም ዝኾነ ፈለጠ እሞ በዚ ግዜ ድማ እቱ ናይ ብርሃን ምሰሶ ዓምዲ ደጊሙ ተገልጸሉ እሞ ናይ እግዚአብሔር መልአኽ ከዓ ብመነኩሴ ኣምሳል ምስኡ ተጓዓዘ። እዚ ቅዱስ ኣቦ ድማ ነቲ መልአኽ ተኸተሎ። ንሱ ከዓ ኣባ ኣርዮን ገዳም ኣብጽሖ። ኣባ ገዓርጊ ድማ ምስ ሓደ ጻድቕ ሰብ መነኩሴ ኣብኡ 14 ዓመት በጸብሒ ከይቀመሰ ወይኒ ከይሰተየ ናይ ኣትክልቲ ፍረ እውን እንተኾነ በብ 14 ዓመት ዝኣክል ብዘይካ ዝተቐመጠ ኣይደቀሰን። ተጋድልኡ ኣብ ዝጨረሸ ወይ ከዓ ኣብ ዝወድአ ግዜ ናይ እግዚአብሔር መልአኽ ተገልጸሉ እሞ ከምዚ በሎ ስጋኻ ከይደክም ብማእኸላይ ገድሊ ተጋደል ኢልካ ጎይታ ድሕሪዚ ክሰርሖ ዝግብኦ ስርዓት ሰርዓሉ ኩሉ ግዜ ድማ ስጋብ ዝመሲ ክጸውም ንእሽተይ እንጀራ ከዓ ክበልዕ ካብ ሰዓት 10 ስጋብ ፍርቂ ለይቲ ስለ ስጋኡ ዕረፍቲ ክድቅስ ብዝተረፈ ለይቲ ስጋብ ዝወግሕ ተጊሁ ክጽሊ ነገሮም። በዚ ተጋድሎ ብዙሕ ዘመናት እንዳተጋደለ ኣብ ዝነበረ ግዜ ኣብ ውሽጢ በረኻ ንበይኑ ክነብር ስለ ዝደለየ ናብ ውሽጢ ጫካ እንዳተመላለሰ 2 ዓመት ነበረ። ድሕሪዚ ጎይታ ተገሊጽሉ ናብ ቦታኡ ንኽምለስ ኣዘዞ። ኣብቲ ግዜ ድማ ኣምላኻዊት ሓይሊ ናብ ዝኸበሩ መክሲሞስን ዲማቴዎስን ገዳም ኣብጽሓቶ። ንሳ ከዓ ንደብሩ ቀረባ እያ። ናብ ደብሩ ኣብ ዝተመልሰ ግዜ በዚ ወቕቲ ኣብርሃም ካብ ዓለም ናብታ ገዳም መጸ። ክልቲኦም ተራኸቡ። ብሓድነት ተሰማሚዖም ናይ ኣስቄጥስ ገዳም ኣበምኔት ናብ ዝኾነ ናይ ኣባ ዮሃንስ በጽሑ። ንሱ ከዓ ቦታ ሂብዎም ኣብ ውሽጡ ነበሩ። እቲ ቦታ ድማ ስጋብ ሎሚ ፍሉጥ ኮይኑ ይነብር ኣሎ። እዛ ዋሻ በግቢግ ትበሃል። ናይ ክብሪ በዓል ቤት ጎይታና ኢየሱስ ክርስቶስ ዓለት ወይ ከዓኒ ከውሒ ዝኾነ ሰንጢቑ ናብኦም ዝወረደላ እዩ። ንሶም ድማ ሰገዱላ። ሰላምታ ከዓ ሂብዎም ኣጸናኒዕዎም ካብኦም ዓረገ። በታ ጎይታና ዝወረደላ መስኮት ብርሃን ረኣዩ ስጋብ ሎሚ ድማ ዝተኸፈተት ኮይና ትነብር ኣላ። እዞም ቅዱሳን ድማ ንመነኮሳት ዝኸውን ብዙሕ ደርሳናትን ብዙሕ ተግሳጽን ደረሱ። ንኣቦታቱ ንዝእዘዝን ንዝግዛእን ኣመስገንዎ። ድሕሪዚ ኣባ ኣብርሃም ጥሪ ዕለት 2 ዓረፈ። ድሕሪኡ ድማ ዝኸበረ ኣባ ገዓርጊ በዛ ዕለት ብወርሒ ግንቦት ብ18 ዓረፈ። ሙሉእ ዕድሚኡ 72 ዓመት ኮነ። ኣብ ዓለም 14 ዓመት ኣብ ምንኩስና 58 ዓመት እዩ። ንእግዚአብሔር ምስጋና ይኹኖ። ንዓና ድማ ብጸሎት ናይ ቅዱሳን ይምሓረና። በረኸቶም ምስ ኩላትና ይሕደረና። ብጸሎቶም ድማ ካብ ኩሉ ክፉእ ዘበለ ይምሓረና። በዛ ዕለት እውን ናይ ሰማዕት ሲኖዳ ዝክር እዩ። በረኸቱ ምሳናን ዘለዓለም ይኹን ኣሜን። ኣምላከ ገዓርጊ ምስ ቅዱስ መንፈሱ ጸጋ ንሓጣን ባረቱ ይዓድለና ኣሜን። ግንቦት 18 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን ሐዋርያት ወኣርድእቲ ኣባ ገዓርጊ ገዳማዊ፣
ቅዱስ ሲኖዳ ሰማዕት። ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ አቡነ ኤዎስጣቴዎስ ሰባኬ ሃይማኖት ወይ ከዓ ረባን፣ አቡነ አኖሬዎስ ዘደብረ ጽጋጋ፣ ማር ያዕቆብ ግብፃዊ። አሜን። ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ። ብሃንደበት ከዓ ከም ሓደ ብርቱዕ ህበቡላ ንፋስ ካብ ሰማይ ድምፂ መጸ። ነታ ተቀሚጦምላ ዝነበሩ ቤት እውን መልአ። ልሳናት ሓዊ ዝመስል ድማ ተራእዮም። ተመቃቂሉ ከዓ ኣብ ልዕሊ ነፍሲ ወከፎም ዓለበ። ንኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብካልእ ቋንቋታት ክዛረቡ ጀመሩ። ግብረ ሐዋርያት ምዕራፍ 2 ካብ ፍቅዲ 1 ክሳብ 4 ኣለና። አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ። ዝክረ ናይ ጻድቅ ንዓለም ይዝነብር። አሜን አሜን። ዝወደቀ ዝነጠበ በአፈ ቅዱሳን ትጓል መላእክት ተአረመለ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን